እቲ ብብርጋዴር ጀነራል ምግበይ ሃይለ ኣብ ትሕቲ ቁጽጽር ከም ዝወዓለ ክግለጽ ዝጸንሐ ብርሃነ ገብረ ጊዮርጊስ ልፍዓተይ ተፈቲሑ ተባሂሉ። ንኣስታት ሰለስተ ኣዋርሕ ኣብ ትግራይ ኣዘራራቢ ኮይኑ ዝጸንሐ ናይ ብርሃነ ሚስጥራዊ ማእሰርቲ ዕልባት ከም ዝረኸበ ፍልፍላት ገሊጾም። ብርሃነ ኣብቲ ኣብ ሽረ ዝርከብ ማእኸል ተሃድሶ TDF ተኣሲሩ ምንባሩ ዝዝከር ኮይኑ፣ ማእሰርቱ ድማ ንብዙሓት ኣሻቒሉ ከም ዝነበረ ይዝከር እዩ። ህወሓት ዶክተር ደብረጽዮን ገብረ ሚካኤል መራሒ ትግራይ ንምግባር ኣብ ኣክሱም ክውስን ኣብ ዝሸባሸበሉ ዘሎ ሰዓት ካብ ኣዲስ ኣበባ ተቃውሞ ተሰሚዑ። እቲ ተቃውሞ ንጀነራል ታደሰ ወረደ ብምድጋፍ ንህወሓት ዘውግዝ ኮይኑ ኣሎ። ብኻልእ ገጽ ድማ ካብ መቐለ ጀነራል ታደሰ ወረደ ብሕጊ ክሕተት ዝጽውዕ ምሕጸንታ ቀሪቡ ኣሎ። ኣብ መንጎ እስራኤልን ሶማልያን ዳግማይ ብርቱዕ ምጉህሃር ተፈጢሩ። መንግስቲ እስራኤል ንሶማሊላንድ ከም ሉዓላዊት ሃገር ኣፍልጦ ድሕሪ ምሃቡ ንፈለማ እዋን ኣምባሳደሩ ናብ ሃርጌሳ ልኢኹ ኣሎ። ሶማልያ ድማ ሉዓላውነተይ ተደፊሩ ክትብል ናይ ክተት ኣዋጅ ኣዊጃ ኣላ። እዚ ከምዚ ኢሉ እናሃለወ ድማ እታ ቀንዲ መሓዛ ሶማልያ ምዃና ዝንገረላ ቱርኪ ዘመናውያን ናይ ውግእ ነፈርታ ኣብ ሶማልያ ከም ዝዓረዳ ተሰሚዑ ኣሎ። ጋዜጠኛ ኣዲስ ስታንዳርድ ኣብ ማእኸል ኣዲስ ኣበባ ከም ዝተዓፈነ ተፈሊጡ ኣሎ። እቲ ጋዜጠኛ ሃለዋቱ ኣይተረኸበን እውን ተባሂሉ ኣሎ። ንሰለስተ ዓመታት ዝቐጸለ ኹናት ሕድሕድ ሱዳን ናብ ጎረባብቲ ሃገራት ክላባዕ ከም ዝኽእል ሕቡራት ሃገራት ኣብ ዝገልጸሉ ዘሎ እዋን ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ሓድሽ መጠንቀቕታ ኣውጺኡ ኣሎ። ብዛዕባ ኣብ ማእኸላይ ምብራቕ ይምዕብሉ ዘለዉ ኣገደስቲ ምዕባለታት እውን ዝርዝር ሒዝና ኣለና። ምሳና ጸኒሕኩም ክሳብ መወዳእታ ክትከታተሉና ብኽብሪ ንዕድመኩም። ሓደሽቲ ተኸታተልቲ ቻነልና ድማ ሰብስክራይብ፣ ላይክ፣ ሸር እንዳገበርኩም ክትከታተሉና ኢና ንዕድመኩም። እቲ ንብዙሓት ኣካላት ኣሻቒሉ ዝነበረ ማእሰርቲ ብርሃነ ድሕሪ 90 መዓልታት ሚስጥራዊ ማእሰርቲ ዕልባት ምርካቡ እሙናት ፍልፍላት ገሊጾም። ልፍዓተይ ተስፋ ብዝብል ሳጉኡ ዝፍለጥ ብርሃነ ገብረ ጊዮርጊስ ድሕሪ እቲ 90 መዓልታት ዝወሰደ ሚስጥራዊ ወተሃደራዊ ማእሰርቲ ሎሚ ሚያዝያ 8 2018 ድሕሪ ቀትሪ ከም ዝተፈትሐ ተገሊጹ ኣሎ። ብርሃነ ኣብቲ ኣብ ሽረ ዝርከብ ማእኸል ተሃድሶ TDF እናሃለወ ብኣዘዝቲ ሰራዊት ትእዛዝ ከቢድ ኣካላዊ መጥቃዕቲ ከም ዝወረዶ ክግለጽ ጸኒሑ እዩ። ብርሃነ ገብረ ጊዮርጊስ ልፍዓተይ ተስፋ ወይ እውን ሰብ ዝሰኣነ ሰብ ብምባል ዝፍለጥ ብሚስጥራዊ ሓይልታት ተዓፊኑ ኣብ ዝተወሰደሉ እዋን ብወገን ጀነራል ምግበይ ሃይለ ዝቐረበ መብርሂ ንሰለስተ ኣዋርሕ ዝጸንሕ ወታደራዊ ቅጽዓት ተዋሂብዎ ምንባሩ ይዝከር እዩ። ሎሚ እቲ ዝተዋሃበ ናይ 90 መዓልታት ግዜ ገደብ ብልክዑ ኣብ ዝተዛዘመሉ ሰዓት ብርሃነ ተፈቲሑ ናብ ዓዱ ከም ዝኣተወ ምንጭታት ገሊጾም። ምስቲ ጉዳይ ቅርበት ዘለዎ ምንጭታት ዘውጽእዎ ሓበሬታ ብርሃነ ኣብ ትሕቲ ቁጽጽር እናሃለወ ቅድሚ ክልተ ወርሒ ኣብ ሽረ ዝርከብ ቤት ማእሰርቲ ሰራዊት ዘስካሕክሕ ኣካላዊ መጥቃዕቲ ከም ዝተፈጸሞ ይገልጹ ነይሮም። ብርሃነ ኣብ ማሕበራዊ ሚድያ ብፍላይ ድማ ህወሓት ብምድጋፍ ንልዕሊ 10 ዓመታት ክነጥፍ ጸኒሑ እዩ። ይኹን እምበር ብርሃነ ቅድሚ ማእሰርቱ ህወሓት ምቅዋም ምጅማሩ ናብ ማእሰርቲ ከም ዝዳረጎ እዩ ክግለጽ ጸኒሑ። ገለገለ ወገናት ግና ምኽንያት ማእሰርቲ ብርሃነ ህወሓት ዘይኮነስ ኣብ ኣስመራ ከይዱ ንጀነራላት ሻዕብያ ተዳፊርካ ስለ ዝተባሃለ እዩ ክብሉ ይገልጹ እዮም። ብርሃነ ገብረ ጊዮርጊስ ብሽም ጽምዶ ኣብ መንጎ ህዝብታት ዝካየድ ርክብ ዝጀመረን እቲ ናይ ሻዕብያ ፕሮፓጋንዳ ኣፍ ዝኾነ ኣወል ስዒድ ንፈለማ እዋን ኣብ ዛላምበሳ ረኺቡ ዘዘራረበ ምዃኑ እውን ይዝከር እዩ። እቲ ናይ ብርሃነ ማእሰርቲ ኣብ ማሕበራዊ ሚድያታት ዓብዪ ተቃውሞ ኣለዓዒሉ እውን ይዝከር እዩ። ኣብዚ ቀረባ እዋናት ወይ ፈታሕ ወይ ድማ ናብ ቤት ፍርዲ ቀሪቡ ዓርሱ ይከላኸል ዝብሉ ድምፅታት ይስምዑ ምንባሮም ይዝከር እዩ። ህወሓት እቲ ናይ 2012 ዓመተ ምህረት መንግስተይ ይመለስ ዝብል ውሳነ ኣብ ኣክሱም ክውስን ኣብ ዝዳለወሉ ሰዓት ኣይተ ጌታቸው ረዳ ኣዘራራቢ ርእይቶ ሂቡ ኣሎ። ትግራይ ኣብ ከቢድ ፖለቲካዊ ነጥበ መቐይሮ ኣብ ዘላትሉ እዋን ኤሊታት ተጋሩ ኣብ ናይ ሕድሕዳውን ጉጅለኣውን ውጥጥ ተጸሚዶም ምስሕሓቦም ቀጺሎም ኣለዉ። ህወሓት ስልጣን ጀነራል ታደሰ ወረደ ንምንጻግ ዝዓለመ ህጹጽ ኣኼባ ኣብ ኣክሱም የካይደሉ ኣብ ዘለሉ እዋን ሹም ብልጽግና ዝኾነ ጌታቸው ረዳ ብዕሊ ምስ ወዲ ወረደ ተሰሊፉ ምህላው ገሊጹ ኣሎ። ነበር ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ህወሓት እቲ ናይ 2012 ዓመተ ምህረት መንግስቲ ይመለስ ክብል ዝወስዶ ዘሎ ውሳነታት መበል 100 ዙር ዕብዳን እዩ ብምባል ደብረጽዮን ካብ ዝመርሖ ኹናት ታደሰ ዘእውየሉ ሰላም ይሕሸኒ ክብል ገሊጹ ኣሎ። መንግስትና ይመለስ ዝብል ውሳነ ንትግራይ ናብ ደልሃመት ዝወስድ መበል 100 ዙር ዕብዳን እዩ ክብል እዩ ኣብ ልዕሊ ህወሓት ተቃውሞኡ ገሊጹ ዘሎ። ኣይተ ጌታቸው ረዳ ኣብ ፌስቡክ ገጹ ዝዘርግሖ ጽሑፍ ነቲ ኣብ ኣክሱም ዓሪዱ መንግስቲ 2012 ይመለስ ዝብል ውሳነ ከሕልፉ ትጽቢት ዝግበረሎም ጉጅለ ህወሓት ጽሉላት ክብል ገሊጽዎም ኣሎ። ንሱ ከም ዝገለጾ እዚ መሪሕነት እዚ ንህዝቢ ትግራይ ናብ ደልሃመት ዘእተወ ጸማም መሪሕነት ኮይኑ ሕዚ ድማ ስልጣኑ ንምንዋሕ ክብል ንህዝቢ ትግራይ ናብ ዳግማይ ሓዊ ይዳጉኖ ኣሎ ክብል ተዛሪቡ ዘሎ። ጌታቸው ረዳ ነቲ ህወሓት ዘቕርቦ ዘሎ ዶክተር ደብረጽዮን ናብ ስልጣን ክምለስ ዝብል ኣካይዳ ኮኒኑ መግለጺ ሂቡ እዩ። ሕገ መንግስቲ መረጻ ካብ 5 ዓመት ንላዕሊ ክጸንሕ ከም ዘይፈቅድ እናተፈለጠ ሎሚ ብህዝቢ ተመሪጸ እየ ምባል ትርጉም ኣልቦ ምዃኑ ድማ ተዛሪቦም። እቲ ትግራይ ዓቕሚ ኣልባ ክትኸውን ዓብዪ እጃም ዝነበሮ ተባሂሉ ዝኽሰስ ጌታቸው ረዳ ኣብ መልእኽቱ ወሲኹ ሻዕብያ ነዚ ኣብ ውሽጢ ትግራይ ዝፍጠር ዘሎ ዕግርግር ከም ዝፈትዎ ገሊጹ ኣሎ። ሻዕብያ ይሰምዖም ይህሉ ስለ ዝጠቕሞ ብምባል እቲ ህወሓት ዝወስዶ ዘሎ ውሳነ ንጸላእቲ ትግራይ በሪ ዝኸፍት ብሄራዊ ክድዓት ክብል ገሊጽዎ እዩ። ብኣንጻሩ ድማ ህወሓት ዝመርሖ ክንፊ ባይቶና ኣብ መቐለ ኮይኑ ዝሃቦ መግለጺ ጀነራል ታደሰ ወረደ ብባንዳነት ክኸስስ ውዒሉ ኣሎ። እቲ ብዘይ ዝኾነ ዓይነት ሕጋዊ መሰረት ኣብ መቐለ ዘሎ ናይ ውድብ ባይቶና ኣቦ ወንበር ምዃኑ ዝገልጽ ኪዳነ ኣመነ ነቲ ጀነራል ታደሰ ወረደ ቅድሚ መዓልታት ዝሃቦ መግለጺ ከንቋሽሽን ክወቅስን ተዓዚብና ኣለና። ኪዳነ ኣመነ ብዘገርም መልክዑ ኣብ ልዕሊ ጀነራል ታደሰ ወረደ ዕልዋ መንግስቲ ብምእዋጅ ሰራዊት ትግራይ ናብ ስልጣን ክመጽእ ከም ዘለዎ ኣብ ኣደባባይ ተዛሪቡ እዩ። ግዝያዊ ምምሕዳር ትግራይ ቃልሲ ህዝቢ ትግራይ ከም ዝሓንሸሸ ዝተዛረበ ኪዳነ ኣመነ ጀነራል ታደሰ ወረደ ካብ ስልጣን ክቕጽል ዘይኮነስ ብሕጊ ተሓታቲ ክኸውን ከም ዝግባእ ድማ ተዛሪቡ እዩ። ኣብ ሱዳን ንኣስታት 3 ዓመታት ዝቐጸለ ሕድሕዳዊ ኹናት ናብ ጎረባብቲ ሃገራት ክላባዕ ከም ዝኽእል መጠንቀቕታታት ይቐርበሉ ኣብ ዘለሉ እዋን ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ሓድሽ መግለጺ ኣውጺኦም። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኹናት ሕድሕድ ሱዳን ብሰላም ክዛዘም ጻውዒት ኣቕሪቦም። ውድብ ሕቡራት ሃገራት ብወገኑ ማሕበረሰብ ዓለም ንኹናት ሱዳን ደው ንምባል ዘለዎ ተገዳስነት ትሑት ምዃኑ ገሊጹ ኣሎ። ብምኽንያት እዚ ኹናት ኣብ ዘፈር ጥዕና ደቂ ኣንስትዮ ህጻናትን ከቢድ ዕንወት የብጽሕ ከም ዘሎ ድማ ዶክተር ቴድሮስ ገሊጹ። በቢመዓልቱ ህይወት ሰባት ዝበልዕ ዘሎ ኹናት ሕድሕድ ሱዳን ህዝቢ መሰረታዊ መሰላቱን ኣገልግሎት ከም ጥዕና፣ ጽሩይ ዝስተ ማይ፣ ምግብን ድሕንነቱን ከም ዝተኸልኸለ ገሊጹ እዩ። ስርዓት ጥዕና እታ ሃገር ብኸቢድ ምህሳዩ ሚልዮናት ሱዳናውያን ካብ መሰረታዊ ኣገልግሎት ጥዕና ወጻኢ ክኾኑ ገይርዎም እዩ ክብል ድማ ዶክተር ቴድሮስ ገሊጹ እዩ። ዶኳትርን ሰራሕተኛታት ጥዕናን ህይወት ከድሕኑ ዝሰርሑ ውሑስ ቦታ፣ መድሓኒትን ካልኦት ቀረባትን ክማለሎም ይግባእ ክብል ድማ ወሲኹ ገሊጹ። ነዚ ኩሉ ዝበለጸ መድሓኒት ሰላም እዩ ምባሎም ድማ TRT ኣፍሪካ እዩ ጸብጺቡ ዘሎ። ላዕለዋይ በዓል ስልጣን ሕቡራት ሃገራት ደኒስ ብራዊን ማሕበረሰብ ዓለም ኣብ ሰብኣዊ ቅልውላው እምበር ኹናት ሱዳን ደው ንምባል ዘለዎ ድልውነት ትሑት ከም ዝኾነ ገሊጻ። ቀንዲ መፍትሒ ክኸውን ዝግብኦ ምትራፍ ኹናት ዕሽሽ ተባሂሉ ከም ዘሎ ብቁጥዐ ድማ ተዛሪባ። ብዛዕባ ሱዳን ንምዝታይ ኣብ በርሊን ጀርመን ዝተረኸበ ሓላፊ ህጹጽ ረድኤት ሕቡራት ሃገራት ቶም ፍለቸር ዓለም ነቲ ኣብ ሱዳን ዘሎ መደንጸዊ ኩነታት መፍትሒ ክትህበሉ ከም ዘይከኣለት እዩ ተዛሪቡ። ብምኽንያት እቲ ን3 ዓመታት ዝጸንሐን ሕዚ ናብ ራብዓይ ዓመቱ ዝተሰጋገረ ኹናት ሱዳን ልዕሊ 14 ሚልዮን ሰባት ካብ ገዝኦም ተመዛቢሎም፣ 4.4 ሚልዮን ሰባት ድማ ዶብ ሰጊሮም ኣብ ጎረባብቲ ሃገራት ተዓቒቦም ይርከቡ ብምባል ብድምሩ 34 ሚልዮን ሰባት ህጹጽ ሓገዝ ከም ዘድልዮም ድማ ሓበሬታ ውድብ ሕቡራት ሃገራት ኣመላኺቱ እዩ። ኣብ መንጎ እስራኤልን ሶማልያን ዳግማይ ብርቱዕ ምጉህሃር ተፈጢሩ ኣሎ። መንግስቲ እስራኤልን ሶማልያን ከም ሉዓላዊት ሃገር ኣፍልጦ ምሃቡ ስዒቡ ንፈለማ እዋን ቀዳማይ ኣምባሳደር ናብ ሃርጌሳ ልኢኹ ኣሎ። ሶማልያ ድማ ሉዓላውነተይ ተደፊሩ ክትብል ናይ ክተት ኣዋጅ ኣዊጃ ኣላ። እዚ ከምዚ ኢሉ እናሃለወ ኣብ ሶማልያ ውሽጣዊ ተቃውሞታት ሓይሉ ኣብ ዘለሉ እዋን እታ ቀንዲ መሓዛ ሶማልያ ዝኾነት ቱርኪ ዘመናውያን ናይ ውግእ ነፈርታ ኣብ ሶማልያ ከም ዝዓረዳ ተሰሚዑ ኣሎ። መንግስቲ እስራኤል ንሶማሊላንድ ወግዓዊ ኣፍልጦ ብምሃብ ኣምባሳደር ሚኬል ሎቶም ቀዳማይ ወኪል እስራኤል ኣብ ሃርጌሳ ክኸውን ተሸሙ ከም ዘሎ ተገሊጹ። ሎሚ ካብ እስራኤል ዝተሰምዐ ሓበሬታ ከም ዘመልኸቶ ኣምባሳደር ሎተም ትማሊ ሚያዝያ 15 2026 ናይ ሹመት ደብዳቤኡ ንፕሬዚደንት ዓብዱራሕማን መሓመድ ዓብዱላሂ ከም ዘቕረበ እዩ። እስራኤል ንሶማሊላንድ ከም ናጽነት ዘለዋ ሃገር ብወግዒ ዝተቐበለት ቀዳመይቲ ሃገር ዓለም ክትኸውን ገይርዋ ከም ዘሎ እውን ይግለጽ ኣሎ። እቲ እስራኤላዊ ኣምባሳደር ቅድሚ ሕዚ ኣብ ኬንያ ተመሳሳሊ ናይ ስልጣን ኣምባሳደር ኮይኑ ዝሰርሐ ዲፕሎማሰኛ ከም ዝኾነ ይፍለጥ እዩ። እዚ ናይ እስራኤል ስጉምቲ እዚ ድማ መንግስቲ ፌደራል ሶማልያ ብኸቢድ ዘቖጢዕዎ ኣሎ። ሚኒስትር ወጻኢ ጉዳያት ሶማልያ ኣብ ዘውፅኦ ወግዓዊ መግለጺ፣ እዚ እስራኤል ዝወሰደቶ ስጉምቲ ሉዓላውነትን ግዝኣታዊ ሓድነትን ሶማልያ ብግልጺ ዝገሃሰ ከም ዝኾነ ብምግላጽ፣ ሶማሊላንድ ኣካል ፌደራል ሶማልያ ምዃና ብምጥቃስ ዝኾነ ዓይነት ዲፕሎማስያዊ ኣፍልጦ ካብ ሕጊ ወጻኢ ምዃኑ ገሊጹ። ማሕበረሰብ ዓለም፣ ዓረብ ሊግን ውድብ ምትሕብባር እስላምን ኣብ ልዕሊ እስራኤል ተሪር ጸቕጢ ክገብሩ ጻውዒት ኣቕሪቡ። እስራኤል ነዚ ንምርግጋእን እቲ ዞባ ኣብ ሓደጋ ዘእቱ ውሳነ ብህጹጽ ክትስርዞን ንሓበራዊ ሰላም ቀዳምነት ክትህብ ሞቃዲሾ ተሓሳሲባ እያ። ሓሰን ሸኽ መሓመድ እስራኤል ነዚ ውሳነ ኣብ ህጹጽ ክትስርዞን ቻርተር ሕቡራት ሃገራት ሕብረት ኣፍሪካን ክተኸብር ድማ ጻውዒት ኣቕሪቡ። እዚ ናይ እስራኤል ስጉምቲ ዝመጽእ ዘሎ ኣብ ቀርኒ ኣፍሪካ ሓድሽ ወታደራውን ፖለቲካውን ሰልፍታት እናተቓየሩ ኣብ ዘለውሉ እዋን ኮይኑ፣ እስራኤል ኣብ ቀይሕ ባሕሪ ዘለዋ ስትራቴጂካዊ ጽልዋ ንምዕባይ ንሶማሊላንድ ከም መሳርሒ ትጥቀመላ ከም ዘላ ድማ ይግለጽ እዩ። እዚ ስጉምቲ እዚ ድማ ንመንግስቲ ሓሰን ሸኽ መሓመድ ኣብ ከቢድ ዲፕሎማስያዊ መጻብእ ኣእትይዎ ምህላው ይግለጽ እዩ። ብኹሉ ሸነኽ ተኸቢበ ኣለኹ ዝብል ስምዒት ዝሓደራ ሶማልያ ካብ ቱርኪ ሓድሽ እርዳእታ ቀሪቡላ ኣሎ። ነዚ ስዒቡ ድማ ቱርኪ ዘመናውያን ነፈርታ ኣብ ሶማልያ ከም ዘዋፈረት ተገሊጹ ኣሎ። ዘመናውያን ነፈርቲ F-16 ተዋጋእቲ ነፈርቲ ኣብ ሶማልያ ተዋፊረን ምህላወን ተገሊጹ እዩ። ኣብ ሶማልያ ውሽጣዊ ተቃውሞታት ሓይሉ ኣብ ዘለሉ እዋን ቀንዲ መሓዛ ሶማልያ ዝኾነት ቱርኪ ዘመናውያን ናይ ውግእ ነፈርታ ኣብ ሶማልያ ከም ዝዓረዳ ተገሊጹ ኣሎ። መንግስቲ ቱርኪ ሓይሊ ሚዛን እቲ ዞባ ዝቕይራ እየን ዝተባህላ ሓደገኛታት ዝኾና F-16 ተዋጋእቲ ነፈርቲ ኣብ መቃድሾ ኣስፊሩ ምህላው ተገሊጹ እዩ። እዚ ስጉምቲ እዚ ድማ ሶማልያ ንውሽጣዊ ተቃውሞታትን ዞባታትን ንምዕዋስ ኣብ ቀይሕ ባሕሪ ዘሎ ጽልዋ ንምዕባይን ወሳኒ ተራ ክህልዎ ከም ዝኽእል ተገሊጹ ኣሎ። ብመሰረት ኣህጉራዊ ትካል ወታደራዊ ሓበሬታ ጀንስ ሓይሊ ኣየር ቱርኪ ብርክት ዝበላ F-16 ተዋጋእቲ ነፈርቲ ኣብ መዕርፎ ነፈርቲ ኣዴን ኣዲ መቃድሾ ኣስፊሩ ምህላው እዩ ኣመላኺቱ ዘሎ። ጋረዌ ኦንላይን ከም ዝሕብሮ ድማ ኣብቲ መዕርፎ ነፈርቲ ንነዊሕ ኣዋርሕ ምስጢራዊ ናይ ጽዕነትን ናይ ነፈርቲ መዕቆብታት ህንጸት ይካየድ ከም ዝጸንሐ እዩ ገሊጹ። ቱርኪ ነዘን ነፈርቲ ዘስፈረትሉ ወግዓዊ ምኽንያት ንኣልሸባብ ንምውቃዕን ኣብ ገማግም ባሕሪ ሶማልያ ዝካየድ ዘሎ ናይ ነዳዲ ዳህሳስ ንምሕላው ምዃኑ እያ ትገልጽ ዘላ። ገለ ተንተንቲ ግና እቲ ምስጢር ካልእ እዩ ክብሉ የቃልዑ ኣለዉ። እዘን ነፈርቲ ቱርኪ መቃድሾ ዝኣተዋሉ ምኽንያት መንግስቲ ፌደራል ሶማልያ ኣብ ልዕሊ ዞባዊ ምምሕዳር ከም ፑንትላንድ ደቡብ ምዕራብን ተሪር ወታደራዊ ስጉምቲ ክወስድ ኣብ ዝጀመረሉ እዋን ምዃኑ ነቲ ጉዳይ ፖለቲካዊ መልክዕ ሂብዎ ከም ዘሎ ድማ ይግለጽ ኣሎ። ኣብ ዝሓለፉ ሰሙናት ሓይልታት ፌደራል ኣብ ልዕሊ ምምሕዳር ዞባ ደቡብ ምዕራብ ብዝፈጸምዎ መጥቃዕቲ ነቲ ናይ ፕረዚደንት ሓሰን ሸኽ መሓመድ ቀንዲ ነቓፊ ዝነበረ ዓብዱልኣዚዝ ላፍታጋሬን ካብ ስልጣኑ ከም ዝኣለዩ ይፍለጥ እዩ። ነዚ ስዒቡ ድማ ሚኒስተር ምክልኻል ሶማልያ ኣሕመድ ማሕሙድ ፊቂ ብሄራዊ ሰራዊት ንመንግስቲ ፌደራል ዝጻብኡ ዞባታት ድሕሪ ሕዚ ኣይንዕገስን ብምባል እቲ ሰራዊት ኣብ ዝኾነ ግዝኣት ጣልቃ ንክኣቱ ናይ ምትኳስ ትእዛዝ ከም ዝተዋህቦ እዩ ኣዊጁ ዘሎ። እዚ ናይ ቱርኪ F-16 ምንቅስቓስ ድማ ንመላእ ዞባ ቀርኒ ኣፍሪካ ብፍላይ ድማ ንኢትዮጵያን ንሕቡራት ኢማራት ዓረብን ከቢድ ዓቢ ዲፕሎማስያዊ ወታደራዊ መጠንቀቕታ ክኸውን ከም ዝኽእል ይግለጽ ኣሎ። ሶማልያ ብሓገዝ ቱርኪ ሓይሊ ኣየራ ክትሕድስ ምኽኣላ እቲ ኣብ ዞባ ዘሎ ናይ ሓይሊ ሚዛን ሙሉእ ብሙሉእ ክቕይሮ ከም ዝኽእል ይግለጽ ኣሎ። ብኻልእ ገጽ ድማ ኢራን ቀይሕ ባሕሪ ክትዓጹ ምዃና ኣጠንቂቓ ኣላ። ኢራን ንኣሜሪካን ንኣፍሪካን ኣብ ዝሃበቶ ዘሰንብድ መጠንቀቕታ መጻብብ ባብ ኤል መንደብ ሓንቲ መርከብ ንኸይትሓልፍ ክትዓጹ ከም ትኽእል እያ ኣዊጃ ዘላ። መንግስቲ ኢራን ብዕሊ ኣብ ዘውፅኦ መግለጺ እቲ ኣሜሪካ ኣብ ልዕሊ ወደባታ ዝገበረቶ ዕጽዋ እንተዘይተልዒሉ ንመላእ ቀይሕ ባሕሪ ወሽመጥ ዑማንን ወሽመጥ ፋርስን ሙሉእ ብሙሉእ ክትዓጹ ምዃና ኣፍሊጣ። ላዕለዋይ መኮነን ሰራዊት ኢራን ዓሊ ዓብዱላሂ ንመንግስታዊ ሚድያታት ኣብ ሃገሩ ኣብ ዝሃቦ ቃለ መሕተት ሓይልታት ኢራን ኣብ ወሽመጥ ፋርስ፣ ባሕሪ ዑማንን ቀይሕ ባሕርን ዝካየድ ዝኾነ ዓይነት ምንቅስቓስ መራኽብ ንግዲ ንክቕጽል ከም ዘይትፈቅድ እዩ ገሊጹ። እዚ መጠንቀቕታ ኢራን ድማ ኣሜሪካ ኣብ ልዕሊ ወደባት ኢራን ዝገበረቶ ዕጽዋ ዓጸፋዊ ምላሽ ምዃኑ ይግለጽ ኣሎ። እቲ ኣብ መንጎ ኣሜሪካን ኢራንን ብመንገዲ ፓኪስታን ክካየድ ዝጸንሐ ናይ ሰላም ዘተ ብዘይ ዝኾነ ስምምዕነት ድሕሪ ምብቅዑ ኣሜሪካ ካብ ዝሓለፈ ሰኑይ ጀሚራ ኣብ ልዕሊ ወደባት ኢራን ወግዓዊ ጽልዋ ከም ዝኣወጀት ይፍለጥ እዩ። ቴህራን ድማ ነዚ ስጉምቲ ኣሜሪካ ከም ናይ ኾና ጻውዒት ብምቑጻር ነቲ ቀይሕ ባሕሪ ሓዊሱ ዘለዉ ዓበይቲ ዓለም ለኸ መተሓላለፍታት ንምዕጻው ተዓጢቓ ከም ዘላ ይግለጽ እዩ። ጋዜጠኛ ኣዲስ ስታንዳርድ ኣብ ማእኸል ኣዲስ ኣበባ ተዓፊኑ ከም ዝተወሰደ ተገሊጹ። ማነጂንግ ኤዲተር ኣዲስ ስታንዳርድ ዝኾነ ሚሊዮን በየነ ብማስክ ተዓፊኖም ብዝመጹ ኣካላት ከም ዝተወሰደ ኣዲስ ስታንዳርድ ገሊጹ። ፖሊስ ኣዘራራቢ ምላሽ ሂቡ ኣሎ። ማነጂንግ ኤዲተር ኣዲስ ስታንዳርድ ጋዜጠኛ ሚሊዮን በየነ ሚያዝያ 7 ረፋድ 4 ሰዓት ብማንነቶም ብዘይተፈለጡ ማስክን ባርኔጣን ብዝተኸደኑ ኣካላት ከም ዝተወሰደ እቲ ትካል ኣፍሊጡ። እቲ ዕፈና ብኣዝዩ ዝተወደበን ዝተሃነጸን መልክዕ ከም ዝተፈጸመ ድማ እቲ ትካል ወሲኹ ገሊጹ እዩ። እቶም ናይ ኣዲስ ኣበባ ናይ ጸጥታ መሓውር ምዃኖም ዝተገለጹ ሓሙሽተ ሲቪል ዝተኸደኑ ኣካላት ንጋዜጠኛ ሚሊዮን ንሕቶ ትድለ ኣለኻ ብምባል ብሓይሊ ዓፊሮም ካብ ቤት ጽሕፈቱ ኣውጺኦምዎ ዝበለ እቲ ማዕኸን ሓበሬታ፣ እዚ ተራ ገበን ዘይኮነስ ብመሰረታዊ መሓውራት ዝተሃነጸ ስልታዊ ዕፈና ክኸውን ከም ዝኽእል እዩ ስግኣቱ ገሊጹ። ፌደራል ፖሊስ ሚሊዮን በየነ ኣብ ትሕቲ ቁጽሩ ከም ዘየለ ምላሽ ዝሃበ ኮይኑ፣ እዞም ሰባት ኣካላትና ኣይኮኑን ኣይንፈልጦምን ክብል ምላሽ ሂቡ እዩ። እቲ ኣብ ልዕሊ ጋዜጠኛ ሚሊዮን ዝተፈጸመ ግፍዒ መቐጸልታ እቲ ኣብ ኢትዮጵያ ኣብ ዝሓለፉ ዓመታት ኣብ ልዕሊ ጋዜጠኛታት ሮይተርስ፣ ዶቸ ቬለን ካልኦት ዓለም ለኻውን ኣህጉራውን ማዕኸናት ዜና ክፍጸም ዝጸንሐ ናይ ዘፈቀደ ማእሰርትን ምፍርራሕን ኣካል ክኸውን ከም ዝኽእል ሰብ ሞያ ይገልጹ ኣለዉ። ኣዲስ ስታንዳርድ ኣብ ዝሓለፉ ኣዋርሕ ብሰንኪ ዘውፅኦም ነቐፌታዊ ጸብጻባት ብርቱዕ ጸቕጢ እናበጽሑ ምጽንሑ ድማ ገሊጹ እዩ። ሚሊዮን በየነ ንነዊሕ ዓመታት ኣብ መንግስታውን ውልቃውን ሚድያታት ዘገልገለ ስድራ ቤት ዝኣሊ ትግራዋይ በዓል ሞያ ምዃኑ ይፍለጥ እዩ። ክቡራትን ክቡራንን፣ ንሎሚ ዘዋድናልኩም ኣገደስቲ ምዕባለታት ነዚኦም ይመስሉ ነይሮም። ሓቢርኩምና ስለ ዝጸናሕኩም ኣዚና ነመስግን። ቻነልና ሰብስክራይብ ግበሩ።